በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት በአንቃዶን ብጥብዓትን ትከታተልዎ ዘለኹም ሩሕሩሕ እግዚአብሔር አምላኽና ኃጢአትናን አበሳናን ከይጸብጸበ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ስለ ዝረዳእና ናይ ባህሪ ምስጋና የብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ከዓ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን የደብሶም ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ሎሚ ከም ፍቃድ እግዚአብሔር ናይ ጾመ ነነዌ ሳልሳይ መዓልቲ እንወድኣሉ ፋሲካ ዮናስ ዝብልዎ ሱባኤ ኢና ዘለና። መበገሲ ንባብና ኣብ ትንቢት ዮናስ ምዕራፍ 3 ካብ 10 ምዕራፍ 4 ብምሉኡ ኢና ክንርኢ። ኣርእስትና ምሕረት እግዚአብሔርን ኩራ ደቂ ሰብን ዝብል ይኽኸውን። ስለዚ ኩልኩም ህዝበ እግዚአብሔር ንዓይኒ ህዝቢ ዝኸውን ንጉባኤ ዝኸውን ቃል ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓኮር ትእትኡ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ንባብና ትንቢት ዮናስ ምዕራፍ 3 ቁፅሪ 10 ኣምላኽ ከዓ ካብ እከይ መገዶም ከም ተመልሱ ግብሮም ረአየ ኣምላኽ እውነት ከውርደሎም ኢሉ ተዛረቦ መዓተ ተዓሰሉ ኣይገበሮን ከዓ። ቁፅሪ ምዕራፍ 4 ቁፅሪ 1 ገናኸ እዚ ንዮናስ ኣጓሃዮን ኣኾረዮን ናብ እግዚአብሔር ጸለየ በለ ድማ ወእግዚአብሔር እልምነካ ኣለኹ እቲ ብሃገረይ ከለኹ ዝተዛረብክዎስ እዚ ዶ ኣይኮነን? መሃርን ርሕሩሕን ንኹራ ደንጓይ በዓል ዓብይ ሳህልን ንእኩይ ትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ ስለዚየ ቅድም ናብ ተርሴስ ዝሃደምኩ ወእግዚአብሔር እምበኣርሲ ሕጂ ካብ ብሂወት ምንባር ሙማት ይሕሸኒ እሞ እልምነካ ኣለኹ ንነብሰይ ካባይ ውሰዳ። እግዚአብሔር ድማ ብምኩራይካስ ጽቡቕ ዶ ትገብር ኣለኻ በሎ። ዮናስ ከዓ ካብታ ከተማ ወፀ ኣብ ወገን ምብራቅ እታ ከተማ እውን ተቐመጠ። ኣብኣ ንርእሱ ዳስ ገበረ ነታ ከተማ ዝወርዳ ክርኢ ድማ ኣብ ትሕቲኡ ኣብ ጽላል ተቐመጠ። እግዚአብሔር ኣምላኽ ንዮናስ ርእሱ ከተጽልሎ እሞ ካብ ሕሰሙ ከተናግፎ ኢሉ ጉልዒ ኣዳለወ። ኣብ ልዕሊኡ ድማ ዓበያ ዮናስ እውን በታ ጉልዒ ኣዝዩ ተሓጎሰ። ግና ከንጽባሒቱ ምስ ወግሐ ኣምላኽ ሓሰኻ ኣዳለወ ንሱ ከዓ ነታ ጉልዒ ወቕዓ እሞ ነቐፀት። ፀሓይ ምስ በረቐት ድማ ኣምላኽ ውዑይ ንፋስ ብምብራቕ ኣዳለወ። ፀሓይ ከዓ ንዮናስ ክሳዕ ዘሕልሎ ርእሱ ወቕዓቶ ንሱ እውን ካብ ብሂወት ምንባርሲ ሙማት ይሕሸኒ ኢሉ ንነብሱ ሞት ለመነላ። ኣምላኽ ከዓ ንዮናስ በታ ጉልዒ ክትቁጣዕ ዶ ይግባእካ ይበሎ። እሱ ድማ ክሳዕ ሞት ክቁጣዕ እኳ ይግባአኒ ይበለ። እግዚአብሔር ከዓ በሎ ንስኻ በታ ዘይደኸምካላን ዘይዕበኻያን ብሓንቲ ለይቲ ዝበቆለት ብሓንቲ ለይቲ ድማ ዝጠፍአት ጉልዒ ጉሂኻ ኣነ ኸነታ ከተማ ንነውየ የማኖም ካብ ፀጋሞም ክፈልዩ ዘይኽእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋ ዶ ኣይርሕርሓላን እየ ንነቢ ብስም ነቢ ዝቕበል ዓስቢ ነቢ ክረክብ ይበለ ጎይታ ንደቀ መዛሙርቱ እዩ። ዮናስ ታሪክ ዮናስ ኣብ መጽሓፈ ስንክሳር ዮናስ ናብ ባሕሪ ዝተደርበየሉ 15 ሓምለ እዩ። ካብ ከብዲ ዓሳ ብረድኤት ኣምላኽ ብድሓነ ሰላም ዝወፃሉ ከዓ 17 ሓምለ እዩ። ብሞት ስጋ ጉዕዙ ፈፂሙ ዝዓረፈሉ ከዓ 15 መስከረም። ስለምንታይ ቤተ ክርስቲያን ኣብዚ ወርሓ እዚ ማለት ቅድሚ ኣብይ ጾም ቅድሚ
كلتا سمون تبعلوه تاريخ يوناس كاب كبد عسام مسا أبولي كيدان زتفسما نحدش كيدان تأمر مثلي تنسى قويتانا إس كريستوس بمخانو قدس بيت كريستيان بزيا كاب حملة نابز سومنزي أمسياتوي لذي كاب صوم يوناس كاب صوم نينويه كساب أبي صوم زلو خلتا سومن ناين السحاس سمون نفسنا مس نفسنا نعرقلو مس እግዚአብሔር نعرقلو نزبدلونا السبات بمحرت أملاخ محرت نقبرلو نزبدلنا يوم سبات تحتي لنا محرت نحتلو السباعي إيو يوناس إذا أوهايو أملاخ محرت سلزا أوجي يوناس أوهايو جن يوناس منيو كاب يوناس انتاينا نمهار بحر يوناس بحر نبي يوناس انتاي أزي بزحيو كابت بزح بقال እግዚአብሔር جن يوناس محرتن رحرحين እግዚአብሔር زفلتي أبقالو خبل كله محرتن رحرحين እግዚአብሔር زفلتي أمعراف 4 قصر خلته ناب እግዚአብሔር ጸለየ በለድማ ወእግዚአብሔር ልምነካለሁ ተበሃገረ ይኮለሁ ተዛረብ ኮስ እዝዳ አይኮነን محرن رحرحن نخورا دونغواين عبيد بسهل اكو يتعسلو املاح كم زخون كاس لزفلوتك ناب ترسيه زهادم بزعبا املاح مفلاتن املاح مفلاتن ببيني محاري مخانو رحرح مخانو بمفلاتو زياده ندحنه سبات ابرح راح املاح كعينبر املاح راح من مخانو النافلتن نتي تأزاز أملاك حديقو زبانك هبو أين برون جن يوناس حدا معلتي يخم غيره رح أملاك نافلتنا أنصار زاغير زخرنا لو غزي مسن نفسنا خننا صاصريت تاريخ زمهرنا اب حدا قصر سلسته يوناس غنا خابغز እግዚአብሔር ናብ ተርሴስ ከሃድ ሚሉ ተበገሰ እግዚአብሔር ዝእዘዞ ዘሎ ናብ ነነውየ يوناس زبقسو زلخا ناب ترسيس كبرات ولدنا ابتي انتاو مثالي ناي تغرينيا انت يام زبلو اذا مغدي تخيلو اذا فرس نابي يلو مغدي خبلو خلو حقي كوننت مالت سب نت حقي نت قنوع مغدي نت كوننت قديفو كشفت كدناغر كفتن كله زمصو عاب مردايتاي از مغدي تخيلو از فرس نابي يلو لذ እግዚአብሔር ዝብሎ ዘሎ ናብ ነነውየ ዮናስ ዝኸዶ ዘሎ ኸአ ናብ ተርሴስ ዝኸበርኩም ህዝበ እግዚአብሔር ካብቲ እግዚአብሔር ዝመደበልና ካብቲ እግዚአብሔር ዝኣዘዘና ብርእስና ንእዘዞ ብርእስ ፈቃድና ንእዘዞ ግዜ በሐሳብ ይኹን በቃል ውሑድ ኣይኮነን እግዚአብሔር ይቅረ ይበለልና كال نيوناس كابيوناس النمهارو عبي ني أملاخ سبني ني إمنات سبني بس أبابا زي صعاد حيال ني أملاخ سبني أموت تسفاز قبر ني أملاخ أقل قال نيري أمعرف كل تغزر هذا يوناس أبكب دعسا خوينو ناب እግዚአብሔር أملاخو سألي تبلعي وردو تساني أملاخ توسينو أب كبد عسى أجي أب كبد عسى خلو قررية أملاخ بي محرات أملاخ بي سلازي عسى أنت وحاتوكا أتوحيد وزلو عسى أبئيد أملاخ كم زلو زفلت عبني أملاخ سد سلازي توما بقزيه شقر روماي نبل قداي توديو دحر حجي تسفايا باللين دحر حجي فتحيا باللين نبلو كاب يوناس كاب امنت يوناس كنمهار يقبعنا يوناس بخونتات زي السعاد يوناس ناب أملاخ مبر ناب كونتات زي تمت يوناس ناب تزوحاتو عسى زي كونس نابتي عسى حيزو زلو أملاخ ناب عسى زئتو أملاخ يأمن سلز نبرة يوناس أب كبد عسى خوينو ناب እግዚአብሔር أملاخو سألي أب كسر خلطة بلد ما
كم مكراي تلعلى ناب إغزابير أوه نسخة ملس الليل جنا كاب كرس عسى كي وصهل أبتستبل علو معلتي بدحريو كلتا معلتن كلتا ليتن كسنه نسخة ملس الليل أب كبر سيال كوينا أوه نسخاون دمس أي سماعها كبرنا زخر سميهون يوناس زي مخنياتو أب كرم أملاخ ألبو أمسب زي أبس وألبو أمز زي تأيس كم سب بزح كلتات زلوا نبي فولي زخانة أجا أملاخ زلوا بمكرة زي السعادة أب تسفى زي بولو زمسل تسفى زقبل نسخاون دمس أي سماعها نسخة ملس اللي إلو بروحو كمسكر جميرو نابس أجا أملاخ نقرب خمس خلقن ناب أملاخ قرباس لزخانة انتايلو نسخاون دمس أي سماعها إذا مستعمى أب قصر سلسته معرف سلسته قصر سلسته يوناس كم قال إغزابير تنسأه أنصار قال أملاخ أنصار وساني أملاخ زنبر حجيجن كم قال أملاخ إغزابير مسكن إغزابير بفتنا كسعدنا خلو انتاي كنقبري كم قالوا ننتخ النبر كم قالوا ننتخ الملالس إليس كبري سلازي أمور داتا يوناس إغزابير محرت كقبر كله إغزابير بمثالي خنقرو كله بتا قلعي زي ما زي استيا زي تخلا زي حلوا كقوه كله أملاح جن بمئدن عسران شح سبن الساتاتن كمزه قول تصلو كله وحقها ويتاي كومو أي مثلا نيلو كتعاس كله كأمن كله أي نريونين كبرن زخر سميهون إغزابير زخبرو سب سلازي حسروغن ويتانان مدحينا نيس كريستوس أو وانجيل ماتيوس معرف 10 وكل 4 حدن بخبر قليسوي سلازي أقلقلوت انتايو سبنا نوية بسبكات يوناس تنسيحهم يوم كمتي يوناس أب كبد مقابر أب كبد عسا 3 معالتن 3 ليتن زقبره كمخاء ودسب أب مقابر 3 ليتن 3 معالتن كقابر سلازي أرستنان تايو محرت أملاخن كورا دك سبات سلازي أبتن إغزابير زفقد لنا نتبتات النريان قداماي إغزابير نتوم نحنا حتى أن النبلوم وحتى أن زمسلنا كمحر كله نحنا نقول دك سباتنا نحن أملاخ أبهرنا أتينا بتن حنا ندولي أملاخ سرح نصبي قطر خلته إغزابير ندقو كابسقو خكافلون كله نحنا نقول إغزابير هيبو زقبل كهب كله زي قدلو كقبل كله زي ملؤو ناي بحر وهابي إيو وهابي زي أنبلك الآت اندابلت يا بيت خريستيان تمسجنو جن إغزابير بزهبو هياب إغزابير بزهبو مسبات نحنا نقول توم إغزابير زهبو مزلوس درانا خون خلفته وتناخر لخون قصر 3 إغزابير بدحنات حزبو خحقس كله نحنا نقول زت أوفو خملسو خلو زموتو ختنسو خلو زحاتو خصدقو خلو زودو ختنسو خلو زتصبرو خصنك صغنو خلو زتبعاسو عرقو خلو نحنا نقول إغزابير يقرب لنا رابعاي إغزابير ننوح غزيه زتدنسون زحممون بسنبت كمحر كله نحنا نقهي نحنا نحرق سبات كحاوي خلو سبات كفوسو خلو مخنياتو قانزا سبات مرأي دوية سبات مرأي وينكو نسناي هلينا زلو وسب صعما يكون كاب حموم كتري صبوا كتري كاب حزن كتري حقوس كتري كاب عند حزن كتري عند حقوس كتري زخي نحنا جن بحريناهم قطر حموشة إغزابير مستوم نعانا حتى أنز مسلونا كبلعن كساتن كله نحنا نخرج أتماك بزقربوكو حالتيوم نحنا مقبيكون
اتجزينا إجزابير مزدول يوسف كحلفونات فقاد قلنا هنا نقول سلازي قرآن تاي اتمس نفسنا نخريو اتمس سدرانا نخريو مسدقنا نخريو مسحدارنا نخريو أبصرحنا نخريو إذن قمتو مقدم اتمس إجزابير نخريو خرا إنا نرأزل لنا حج مالك مهنياتها أزي نيوناس أخري أملاخ نتا أبنانوي أو جوز نبرة معات نام محرات مسلوات قطعونا بتعقستم مستملسة يوناس خري حزبنا نوية زيت أفو يوناس تعب سب خري يوناس حنت معلتي يهم جيم استناب زعبا يوناس يكون كتري شو الشيء قرآن تاي كتري شو عتا سلامنتاي إنا بتقنعن في السمن سرح أملاخ نقري مخنيات الله وسب أملاخ في السمن قنعن وساني خوسن كله سرح كسرح كله انتاي كوينا إنا نقري انتاي كويني يوناس قرني انتاي سلاز قدولو انتاي سلاز تفو سلاز نحنا انتا كوينا إنا نقري كتر شو منتا كاب قرآن من سنسارن وسينا سلا كله نجار أمسجن تخنكون إزوجاتنا كامنتاي كاب قرآن من سنسارن وسينا إزوجات كنكون فقد أملاك إزوجات كنكون تأزيزنا إنا مال قديتاي مال كاب كل قرآن من سنسارن وسينا أمسجن تخنكون أبوتاتنا قدسانا مسحف منكوسات تعملهم زلو وزلف بارك بعفوك اسم بركات يولد بركاته وحميد يولد حميد لازم مسغانا زي تدالو حلينا قدني بحميد كودقي لازم تحميخ حميد يزول انت مسكين كاغن مسغانا يزول دمو كل غزي امسكن جناخ ازن يوناس أبوهايو كوريو تايسلز جبره أملاح كاب كي مقدون كم تملسو جبروم رأي أملاحو نتخور دلو ميلو تزاربو معات تتعسلو أي جبرون إزغنان يوناس أخور سلقالاتو إجزابير استمسكنيهون إجزابير ندقو خابس أقوها كافلون كله نحنا نخوري نبابنا وانجيل ماتيوس معرف عسرة كاب ساب عسرته خلت زلوهن رينا اتوم قداموت مسقربو غنا زبزح زقبلوا مسلم نساتون كعدد ديناروم تقبلوا نستقبلوا بتبع البيت أعزمزم مبزحتنا معزمزام مقرمرام كم عبي بدل كم عبي حاتيات غيرنا زين كون قصرون خيلنا مغرمرام نعزمزام جن ني مسغانا نوداسي ناملوخو وحيتو زمص ناي تخفو منفس بحري سلازم تاي غبرو زتوعى علو دينار مستوهبو باتي وساني ناي بعل بيت اعزم زوم تايسلز جبرهم تايسلز يقدللهم نظم حنت ساعات رايز عيايو دهرت نحنا دخام معلتن دهرن زصورنا مسانا ادالا ديلكايو سلازي كابت زغبا كام مغدال كالوت سبات معريخا مخانن ببينم يمتمالس اتوم قداموت مسقربو غنا زبزح زقبلوا مسلم نساتهم كا دديناروم تقبل ስለዚህ እንታይ ዝብል ካብኣቶም ሓደ ፀዊዑ አርከየ ዓመጽ ኮኻን በሓደ ዲናር ደይተዋዓልና ንትተዋዓልና ይኻ ሂበካ ወይስ ኣነ መሓር ምዃነ ዓይንኻ ይሓምም ኣምላኽ ምሕረት ክገብር ከሎ ዓይን ሰብ ይሓምም ወይ በት ገንዘበይ ድላይ ክገብርሲ ኣይተፈቅደለይ እንዲ ከም ኣምላኽ ዘይኮነስ كم سب نتناتي جنزب نتناتي نمرة ندلاي كهواي قبأنن
ስለምንታይ ኢኻ ኣነ ጽቡቕ ክገብር ከለኹስ ዓይንኻ ዝሓምም እግዚአብሔር መስገን እንኳዕ ነቶም ጥሙያት ኣጽገቦም እግዚአብሔር እንኳዕ ነቶም ዕሩቃት ኣልበሶም እንኳዕ ነቶም ዘኽታማት ኣቦኾኖም ዘኽታማት ዘኽቲሞም ዘይተረፉ ዕሩቃት ኮይኖም ዘይተረፉ እዚ ሕሊና ናይ እግዚአብሔር ኣይኮነ እግዚአብሔር ይቕረ ይበለልና ስለዚ ኢኻ ጎይታ ትሕት ኢሉ ታይሉ ዓርከይ ነቶም ብዛዕባ ውሳኒኡ ዘዕዘምዘሙ ከረድኦም ከሎ ትሕት ኢሉ ኣይበደልኩኻ ናይ የግደልኩልካኒ ግን ነቲ ዳሕራይ ማዕረቶን ቀዳሞት ክኸፍሎ ፍቓደይ እግዚአብሔር መስገን እዚ ውሳኔ ኣምላኽ ሳልሳይ እግዚአብሔር ብድሕነት ህዝቡ ክሕጎስ ከሎ ንሕና ንኹሪ እግዚአብሔር እንታይ ክገብር ከሎ ብድሕነት ህዝቡ ክሕጎስ ከሎ ንሕና ንኹሪ የሕዋትና ክድሕኑ ከለውስ ንሕና ንኹሪ ዝጠፍእዋትና ክርከቡ ከለውስ ንሕና ንኹሪ ሓደ ምስል ኣሎ ኣብ ጥንታዊ ትግርኛ ሓውካስ ሞትካ ጸልእ ድኽነትካ ፈልጡ እዩ ምናልባት ኣቦታትና ስቂሎም ኣይኮኑን መሲሎም ካብቲ ዕለታዊ ዘጋጥም ኩነታት ሓደ ሰብ ተጸጊሙ ነይሩ ክሓልፈሉ ከሎ ሓሚሙ ነይሩ ክሓው ከሎ ዝመጽእ ኩነታት ኣጽኒዖም ዝበልዎ ክኸውን ይኽእል ስለዚ እግዚአብሔር ብድሕነት ህዝቡ ክሕጎስ ከሎ ንሕና እንታይ ንገብር ንሕና ንኹሪ ወንጌል ሉቃስ ምዕራፍ 15 ቅሬታ ቁጽሪ 25 ክሳብ 28 ዘሎ ንባብ ክንርኢና እቲ ዓብይ ወዱ ገና ኣብ ወፍሪ ነበረ መጺኡ ኣብ ጥቓ ቤት ምስ ቀረበ ከበሮን ጓይላን ሰምዐ ካብቶም ጉዛኣት ንሓደ ፀዊዑ እዚ እንታይ እዩ ሓተቶ ንሱ ከዓ ተሓውካ መጺኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላምሓር ይድልቦ ኣሎ ንሱ ጎና ኮረየ ምእታውን ኣበየ ኣቦኡ ከዓ ወፂኡ ለመኑ እግዚአብሔር ዘስተውዕሎ እምሮ ይሃበን ዝጠፍአ ሓው ምስ ተረኽበ ዝሞተ ሓው ምስ ተንስአ ኮሪ ህዝቢ እግዚአብሔር መጽሓፍ ቅዱስ ታሪኽ ኣይኮነን ሕሉፍ ታሪኽ ኣይኮነን ናይ መብዛሕተና ጸገምና እንታይ ሕሉፍ ታሪኽ ጌርና ስለ ንወስዱ ንዓይ ኣይምልከተንን እዩ ኣነ ከምኡ ኣይኮንኩን እዚ ናይ ዝሓለፈ ሓደ ዓሻ ብዛዕባ ጥፍኣት ሓው ዝሕጎስ ታሪኽ እምበር ንዓይ ኣይኮነን ኢልና መጽሓፍ ቅዱስ ታሪኽ ኣይኮነን ሕሉፍ ታሪኽ ኣይኮነን መጽሓፍ ቅዱስ ናይ ዝሓለፉ ታሪኽ ናይቶም ዘለና ታሪኽ ናይ ጽባሕ ዝመጹ ሳብ መወዳእታ ከዓ ታሪኽ ክፋል ህይወትና እዩ ስለዚ ኮሪ ምእታው ኣብይ ንገዛ ኣቦኡ መጺኡ ዝልመኖ ታኾንካ ኮሪኻ ኢሉ ኣነ ዘይኮርኹ መን ክኮሪ ኢሉ ሙሉእ ዕድሜኻ ማልካ ጓሴ ሓንቲ ማሕሲእ ምስ ኣዕሩኸይ ዝሕጎሰሉ ሂብካኒ ትፈልጥ ኒኻ እንታይ ምስጋና እንደዘየሊ ምጉርምራም እዩ ዝመጽእ እቲ ንእሽተይ ወዲ ካብ ቤት ኣቦኡ ይጠፍእ እቲ ዓብ ወዲ ግን ኣብ ውሽጢ ቤት ኣቦኡ ይጠፍእ ኣብ ቤት ኣምላኽ ኣብ ውሽጢ ኣምልኾ ኣብ ውሽጢ ኣገልግሎት ኮንካ ምጥፋእ ብጣዕሚ እዩ ዝኸፍእ ምክንያቱ ከም ዝጠፍኣኻ ይትፈልጥን እያ ካልኦት ሰባት እውን ከም ዝጠፍኣኻ ይፈልጡን እዮም ኣሎ የገልግል ኣሎ ይቅድስ ኣሎ ማህሌት ይቀውም ኣሎ ይሰብኽ ኣሎ ይምህር ኣሎ ስለ ዝበሃል ኣብ ውሽጢ ቤት ኣምላኽ ኮንካ ምጥፋእ ኣዝዩ ሓደገኛ እዚ ከዓ ክንጥንቀቐሉ ይግባአና ማለት ስለዚ ሙሉእ ዕድመ ኣገልጊለካ ምስ ዕሩኸይ ዝሕጎሰሉ ማሕሰእ ኣይሃብካን ብዛዕባ ዕሩኽ እምበር ብዛዕባ ኣምላኽ እዝኒ ይብሉን ብዛዕባ ዝጠፍእ ሓው እዝኒ ይብሉ መሐጎሲኡ ምክንያት ክነግሮ ከሎ ቅፅን ኢሉ ኣይሰምዕ እንታይ ዳ ምኾሪኡ ምክንያት ክነግሮ ከሎ ነቲ ገንዘብካ ምሰመናዝር ዘጥፍአ ወድኻ እዩ ዝብል ሓወይ ምባል ሕፊርዎ ብዙሓት ሰባት ንሕዋትና ብድኽነቶም ብውድቀቶም ብዕሽነቶም ብፀገሞም ሓወይ ምባል ተፀጊምናስ ወዲ ዓደይ ወዲ ጎደበይ ንብል ውሕዳት ኣይኮነን ኣምላኽ ቅረ ይበለል ወድኻ ነቲ ምሰመናዝር ገንዘቡ ዘጥፍአ ወድኻ ምስ መፀግና ከም ዝሓጎስ ጌርካ ኣቦኡ ግን ኣበይ ጥፊእካ ይበሎን
ዝጻባጸብ እትዛሃበ አቦምበር ከጻባጸብ ሓው ከጻባጸብ አቦ ኸሎ ይኽከአልዲ ይግባእ ዲኸ እትሕያዋ አቦ ግን ወደይኮም ይትበል ንስኻ ኩሉ ግዜ ምሳይ ኣለኻ እናተይ ዘበለኻ ናትካ እዩ ሓውኻ ግን ጠፊኡ ነይሩ ተረኺቡ መይት ነይሩ ከዓ ተንስኡ እሞ ክንሕጎስ ይግባአና እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እግዚአብሔር ቅዱስ ፈቃዱ ኮይኑ ካብተን ሸሞንተ ነጥብታት ሰለስተ ርኢና ኣለና ማለት እዩ ተን ሰለስተ ዝረአናየን ምናልባት ደንጊኹም ዝኣተኹም እንታይ እዩ እግዚአብሔር ነቶም ንሕና ሓጥኣን እንብሎም ክምሕር ከሎ ንሕና ንኹሪ ቁፅሪ 2 እግዚአብሔር ንደቁ ካብ ፀጉኡ ከካፍሎም ከሎ ንሕና ንኹሪ ቁፅሪ 3 እግዚአብሔር ብድሕነት ህዝቡ ክሕጎስ ከሎ ንሕና ንኹሪ እዚአን ሎሚ ኣብዚ ቅዱስ ዕለት ዝረአናየን ንሕና እንተለና ኣምላኽ ከዓ እንተፈቐዶ ኣብ ካልኣይ ክፋል ንሪአን ካብ 4 ጀሚርና እግዚአብሔር ነዊሕ ግዜ ንዝተደንሱን ንዝሓመሙን ብሰንበት ክምሕር ከሎ ንሕና ንጉሂ እግዚአብሔር ምስቶም ንዓና ሓጥኣን ዝመስሉና ክበልዕን ክሰትን ከሎ ንሕና እንታይ ንኸውን ንሕና ንኹሪ ቁፅሪ 6 ኩራ እንታይ እዩ ቁፅሪ 7 ስለምንታይ ኢና በቲ ቅኑዕን ፍጹምን ስራሕ እግዚአብሔር ንኹሪ ካብ ኩራን ምንፅርፃርን ወፂእና ስለ ኩሉ ነገር ኣመስገዝቲ ክንከውን ዕዙዛት ኢና እዚአን ከዓ ንዝመፅእ ክንሪአን ኢና ቅድሚ ምዕፃውና ግን ቃል ኣምላኽ እንታይ ኢሉ ቅዱሳን ኣቦታትና ኢትጓጉዕ በመንፈስከ ለተምኦ እስመ መዓት ወፅደ ህፅደ ኣብዳን ተኣርፍ እዩ ብመንፈስካ ክትቆጣዕ ክትሓርቕ ኣይትፈትን ምክንያቱ ቁጥዐ ኮራ መንፅርፃር ምዕዝምዛም ምጉርምራም እንታይ እዩ ኣብ ሕቑፉ ዓያሹ ዝነብር መሳርሒ ናይቲ ክፉእ ንብረት ናይቲ ክፉእ እዩ ስለዚ ክሳብ ክንደይ ምኹራይ ምጉርምራም ምንፅርፃር ክሳብ ክንደይ ሓደገኛ ምዃኑ ቅዱሳን ኣቦታትና ክገልፁ ከለዉ እንታይ ኢሎም ቁጡዕ ለእማ አንሳኣሂ ምውት ይትእመንዎ ዝቁጣዕ ሰብ ዋላ እግዚአብሔር ፀጋ ብዝሕሉ ምውት እንተተንስአ ኣይትእመንዎ ስለዚ ዝኸበርኩም እግዚአብሔር ምስ ህይወትና ዝተባኣስናሉ ምስ ህይወትና ዝኮረናሉ ግዜ ንዘክር ምስ ሓዳርና ዝኮረናሉ ወይ ከዓ ኣብዚ ሰዓት ነዚ እንዳሰማዕና ምስ ሓዳርና ተኳሪናሉ ዘለና ምስ ደቀና ኩራ ዘለና ኣብ ቤት ኣምላኽ ኩራ ዘለና ኣብ ስራሕና ምስ ጎረባብትና ኩራ ዘለና ንርአዮ እሞ ብቃል እግዚአብሔር ነብስና ነማዕቆብ ምክንያቱ ቃል ኣምላኽ እንታይ ኢሉ ገበርቲ ቃል ኮኑ ሰማዕቲ ጥራይ እንዳኾንኩም ነብስኹም ኣይትጠብሩ ስለዚ ኩራ ኣብ ሕቑፉ ዓያሹ ዝነብር ንብረት ሰይጣን እዩ ስለዚ ታኾንካ ኮሪኻ ከምዚ ኮ ይገይርኒ ከምዚ ኮ ኣገራትኒ ስለምንታይ ዘይኩሪ ኣነ ዘይኩሪ ክዳእ መን ክኩሪ ቃል ኣምላኽ ግን ከምኡ ኣይበለን ኩሉ ሰብ ንምስማዕ ኢሉ ንምስማዕ ቅልጡፍ ንኹራ ደንጓይ ወይኩን ኩሉ ብእሲ ፍጡነ ለሰሚዕ ወጉንዱየ ለነቢብ ወጉንዱየ ለመዓት ንኹራ ደንጓይ መልሲ ንምሃብ ከዓ ደንጓይ ይኹን ስለዚ ንምስማዕ ቅልጡፋት ንኹራ ደንጎይቲ ይኩኑ እንዳበለ ከሎ ቃል ኣምላኽ ሓደ ዝኮሪ ነገር ሰሚዕና ዝኮሪ ነገር ርኢና ዝኮሪ ነገር ተፈፂሙ እንድሕር ንኹሪ ኮይኑ ኣንፃር ቃል እግዚአብሔር እዚ ከዓ ምስቲ ህይወት ዮናስ ኣንፃር እግዚአብሔር ናብ ነነዌ ክብሎ ከሎ ንሱ ግን ናበይ ከይዱ ናብ ተርሴስ ከይዱ ስለዚ ዮናስ ክኸይድ ከሎ ብክሳርኡ ገንዘብ ከፊሉ እዩ ናብቲ መዓት ኣትዩ ኣምላኽ ክመልሶ ከሎ ግን ዋላ ሓንቲ ከይከፈለ ብኸርሲ ዓሳ ብናፃ ይመልሽዎ ስለዚ ምሕረት እግዚአብሔርን ኩራ ደቂ ሰባትን ኣምላኽ ክምሕር ከሎ ክንሕጎስ ኣምላኽ ክንምሕር ከሎ ከነመስግን ቅድስት ቤተ ክርስቲያንና ትምህረና እሱ ኣብ ጸሎት ናይ ምስጋና ጸሎት ሰሪዓቶ ዘላ
ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ስለ ኩሉ ኩነታትን ነመስግነካ ኣለና ንኮን ምሸት ነንብቦ ኣለና ምንባብን ምንባርን ግን ኣርእስቶት በበየንን ብዛዕባ ቃል ኣምላኽ ምፍላጥን ንኣምላኽ ምፍላጥን ከመይ ከና ነተግብሮ ምፍላጥን ኣርእስቲ በበየንን ስለዚ ክቡራን ህዝቢ እግዚአብሔር ነዚ ግዜ ዝዝሃበና ልዑለ ባህሪ እግዚአብሔር ኣምላኽና ናይ ባህሪ ምስጋና ይብፅሓዮ እቲ ኣብ ዮናስን ኣብ ሰብ ነነውየን ኣብቶም መርከበኛታትን እግዚአብሔር ግብሪ ምድሓን ዝገበረ ሕጂ እውን ኣበሳናን ኩራናን ከይተፃባፀበ እግዚአብሔር ምሕረት ክገብር ቅዱስ ፍቃዱ ይኹነልና ንቃል እግዚአብሔር በንቃድዎን ብጥባዕትን ስለዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ንሕና እንተለና ኣምላኽ ከዓ እንተፈቐዶ እዚ ርእስቲ እዚ ኣብ ዝመፅእ ኣገልግሎትና ክንቅፅሎ ኢና ብጸለትኩም ኣብ ጸለትኩም ዘክሩና